ብ25 ግንቦት 1963 ዝተመስረተ ናይ ቅድም ውድብ ሓድነት ኣፍሪቃ ናይ ሎሚ ሕብረት ኣፍሪቃ ኣብ ዝሓለፈ ቅንያት ዝኽሪ መበል 50 ዓመት ምምስራቱ ምጽምባሉ ዝፍለጥ እዩ። እቲ ዝኽሪ ግን ንስለ ዝኽሪ ጥራይ ዘይኮነ ወሳኒ ስጉምቲ ንተሃድሶ ኣፍሪቃ ክኸውን ከም ዝግባእ ሰሙናዊ ሓተታ ገሊጹ። ጸብጻቡ ይስዕብ። ዝኽሪ መበል 50 ዓመት ምምስራት ሕብረት ኣፍሪቃ ዕለተ ታሪኻዊ ዝኽሪ ጥራይ ዘይኮነ ዕለተ ወሳኒ ስጉምቲ ንተሃድሶ ኣፍሪቃ ክኸውን ከም ዝግባእ ሰሙናዊ ዝዳሎ ሓተታ ገሊጹ። እቲ ወሳኒ ስጉምቲ ንተሃድሶ ኣፍሪቃ ኣብ ትሕቲ ዝብል ቴማ ዝተዳለወ ሓተታ ብ25 ግንቦት 1963 ዝተመስረተ ናይ ቅድም ውድብ ሓድነት ኣፍሪቃ ናይ ሎሚ ሕብረት ኣፍሪቃ ፖለቲካውን ቁጠባውን ምዕባለ ናይ ዝውክሎም ህዝብታት ኣፍሪቃ ክረጋገጽ ዓበይትን ክቡራትን ዕላማታት ኣብ ቻርተር ስፍሪ ዝነቐለ ሓደ ካብ ኣዝዮም ኣገደስትን ዓበይትን ምትእኽኻባት ዓለምና ምዃኑ ብምጥቃስ ኣብ ግዜኡ ንኣፍሪቃውያን ዓብዪ ክብረትን ነጥበ መቐይሮ ንትስፉ ምዕባለን ምንባሩ ሓቢሩ። እቲ ውድብ ኣብ ዝተመስረተሉ እዋን ብዙሓት ናጻ ዘይወጻ ሃገራት ስለ ዝነበራ ናጽነት ንዘይረኸቡ ህዝብታት ኣፍሪቃ ምሉእ ብምሉእ ካብ መግዛእቲ ሓራ ምውጻእ፣ ሓድነት ህዝብታት ኣፍሪቃ ምድልዳል፣ ብሓባራዊ ምትሕግጋዝ ቁጠባዊ ምዕባለ ምርግጋጽ፣ ሰብኣዊ መሰላት ኣፍሪቃውያን ከም ዝሕሎ ምግባር፣ ኣብ ውሽጣዊ ጉዳይ ኣባል ሃገራት ጣልቃ ዘይምእታው፣ ልኡላውነትን ግዝኣታዊ ሓድነትን ዶባትን ውዕላትን ከም ዝኽበር ምግባር፣ ከምኡውን ኣብ መንጎ ኣባል ሃገራት ዝኽሰት ግርጭታት ብቕኑዕ መንጎኝነትን ዳንነትን ብሕጋውን ሰላማውን ኣገባብ ኣብ ምፍትሑ ምውሳእ ዝብሉ ካብ ቀንድን ሕመረትን መትከላቱ ምዃኖም ዘነጸረ እቲ ሓተታ፣ ኣብ ዝሓለፈ ፍርቂ ዘመን ዕድሚኡ ግና ምስ ኩሉ ጽቡቕ ድሌታት ህዝብታት ኣፍሪቃ መስረቱን መራሕቱን ምስ ኩሉ ደረት ዘይብሉ ጸጋታት ናይዚ ኣህጉር እቲ ውድብ ዝቖመሉ ዕላማታትን መብጽዓታትን ኣብ ምፍጻም ኣድማዕነቱ ከምቲ ትጽቢት ዝተገብረሉ ዘይኮነ ናይ ግዳም ተጸባይነቱ ንምትእትታው ግዳማውያን ሓይልታት ገፊሕ ባብ ስለ ዝረሓወ ኣብ በበይኑ ከባቢታት ኣፍሪቃ ዝኽሰቱ ጸገማት ኣህጉራዊ መልክዕ እናሓዙን እናተሓላለኹን ብኡ መጠን ድማ ፍታሕ እናረሓቐ ወርቃዊ ግዜን ዕድላትን ህዝብታት ዘኽስር ኩነት ክፍጠር ከም ዝጸንሐ ኣመልኪቱ። እቲ ሓተታ መወዳእታ ሕጂ እውን ዝተኸስረ ግዜን ዕድላትን እናጸብጸብካ ምቑዛምን ተስፋ ምቑራጽን ዘይኮነስ እዚ ዘይቁርዑ ሕሉፍ ታሪኽ እዚ ኣብ ዝቕጽል 50 ዓመታት ክድገም የብሉን ኢልካ መኣዝንካ ምቕናዕ ምዃኑ ብምሕባር ብርእይቶ ኤርትራ ህዝብታት ኣፍሪቃ ንዝጸንሐ ጌጋታት ብዘይንሕስያ ነቒፎም መንገዶም ብምቕናዕ ንሱር በተኽ ለውጥን ተሃድሶን ተበግሶ ዝወስድሉ ግዜ ኣብ ርሑቕ ዓውደ ዋርሕ ክስራዕ ከም ዘይግባእ ኣስሚሩሉ። ጽምብል መበል 22 ዓመት ናጽነት ኤርትራ ኣብ ውሽጥን ኤርትራውያን ኣብ ዘለውዎ ሃገርን ብልዑል ድምቀት ይበዓል ከም ዘሎ ይፍለጥ። ኣብ ፍራንክፈርት፣ ናይሮብን ባሕሬንን ናይ ዝተኻየደ ጽምብላት ጸብጻብ በጺሕና ኣሎ። ሄኖክ ፍረሚካኤል ብኸምዚ ዝስዕብ ኣዋሂድዎ ኣሎ። ምንባር ክዕንብብ ክፈሪ ሰብ ንታሪኹ እዩ ዝነብር ኣብ ምድሪ። ነብስኻ ገኒሕካ ንሓፋሽ ክትበሊ ሰብ እውን ትደልያ ልክዕ ከም ሰብ ገድሊ። ኣብ ከተማ ፍራንክፈርትን ከባቢኣን ጀርመን፣ ናይሮቢ ኬንያን ባሕሬንን ዝነብሩ ኤርትራውያን መኸተ ድርዕና ስራሕ ክብርና ኣብ ትሕቲ ዝብል ቴማ መዓልቲ ናጽነት ሃገሮም ብውዕውዕ ሃገራዊ መንፈስ ከም ዝጸንበሉ ከካብ ቦትኡ ዝበጽሓና ሓበሬታ ኣመልኪቱ። ኤርትራውያን ተቐማጦ ፍራንክፈርትን ከባቢኣን ብቐዳም 25 ግንቦት ኣብ ዘካየድዎ ስነ ስርዓት ወከልቲ ማሕበር ኮማት ሃገራት ቀርኒ ኣፍሪቃ፣ ወጻእተኛታት መሓዙት ኤርትራ፣ ወከልቲ ሰልፍታትን ማሕበራትን ጀርመን ከምኡውን ካልኦት ዕዱማት ተረኺቦም ነይሮም። ኣብቲ ሃገራዊ ጽምብል ኣምባሳደር ሃገረ ኤርትራ ኣብ ጀርመን ኣቶ ጴጥሮስ ጸጋይ ኣብ ዘስምዖ ቃል፣ ረዚን ዋጋ ከፊሉ ዘውዲ ናጽነት ዝደፍአ ህዝቢ ኤርትራ ሎሚ እውን ሃገሩ ኣብ ትኣትዎ ዘላ ሓድሽ ቁጠባዊ ምዕራፍ ሱታፌኡ ብምዕዛዝ ታሪኽ ከም ዝደግም ዘጠራጥር ከም ዘየለ ጠቒሱ፣ ኤርትራውያን ተቐማጦ ጀርመን ብሓፈሻ፣ ነበርቲ ፍራንክፈርት ድማ ብፍላይ ንዘርእይዎ ዘለዉ ሓያል ሃገራዊ መኸተ ብምምጓስ፣ ኣብ መጻኢ ዕቑር ዓቕምታቶም ብምውህሃድ ውዳቤኦምን ኣበርክቶኦምን ከዕዝዙ ጸዊዑ። ኣቦ መንበር ኣዋሃዲ ሽማግለ ጽምብል መበል 22 ዓመት ናጽነት ኤርትራ ኣብ ከተማ ፍራንክፈርት ኣቶ ፍጹም ሳህለ ብወገኑ፣ ሎሚ እውን ከም ትማሊ ምስጢር ዓወት ህዝቢ ኤርትራ ጽኑዕ ሓድነቱን ውዳቤኡን ምዃኑ ብምምልካት፣ ዕለተ ናጽነት ከም ህዝቢ መኸተና ብስራሕ ንምድራዕን ጻዕርና ንምብራኽን መብጽዓና ንትግባረ ሕድሪ ሰማእታት እንሐድሰላ ክብርቲ ዕለት እያ ኢሉ። ኣብቲ ጽምብል ቆልዑን መንእሰያትን ፍቕሪ ሃገር ካብ ዕትብቲ ምዃኑ ዘጉልሕ ትሕዝቶ ዝሓቖፈ መዛሙርን ግጥምታትን ከቕርቡ እንከለዉ፣ እቲ ስነ ስርዓት ብህዝባዊ ጓይላን ድራማን ደሚቑ ምንባሩ ካብቲ ቦታ ዝበጽሓና ሓበሬታ ኣመልኪቱ። ኤርትራውያን ተቐማጦ ኬንያ ብወገኖም ብ25 ጉንበት ጽምብል ናጽነት ሃገሮም ከም ዘብዓሉ ተፈሊጡ። ኣብቲ ብርክት ዝበሉ ዜጋታት ዝተረኽብሉ ሃገራዊ ምትእኽኻብ፣ ኣምባሳደር ኤርትራ ኣብ ኬንያ ኣቶ በየነ ርእሶም፣ መበል 22 ዓመት ናጽነትና ናብ ሓድሽ መድረኽ ቁጠባዊ ወፍሪ ኣብ እንኣትወሉ ዘለና እዋን ምጽምባልና ፍሉይነት ከም ዘለዎ ድሕሪ ምብራህ፣ ዓቕሚ ዘለዎም ዜጋታት ብውልቂ ይኹን ብጉጅለ ነቲ ኣብ ውሽጢ ሃገር ተራእዩ ዘሎ ምቹእ ናይ ወፍሪ ዕድላት ብግቡእ ተጠቒሞም ንነብሶምን ንሃገሮምን ከርብሑ ጸዊዑ። ኤርትራውያን ተቐማጦ ንግስነት ባሕሬን ድማ መዓልቲ ናጽነቶም ብዓርቢ 24 ጉንበት ብውዕዉዕን ድሙቕን ኣገባብ ከም ዝጸንበልዋ ካብቲ ቦታ ዝበጽሓና ሓበሬታ ኣነጺሩ። እቶም ዜጋታት እቲ ጽምብል ምስ ህዝቦምን መንግስቶምን ንዘለዎም ምትእስሳር መሊሱ ዘሐይል ከም ዝኾነ ብምሕባር፣ ኣብ ዝካየድ ዘሎ ኩለንትናዊ ምዕባለ ሃገሮም ሱታፌኦም ክብ ከም ዘብሉ ኣረጋጊጾም። ኣብቲ ኣጋጣሚ፣ ኤርትራ ኣብ ልምዓታዊ መደባት ተመዝግቦ ዘላ ገስጋስ ንብሩህ መጻኢኣ ዘነጽር ከም ዝኾነ ብምሕባር፣ ብንቕሓት መኸተኦም ከም ዘሐይሉ ኣረጋጊጾም። እዛ መንገዲ ዓወት ጎቦን እሾኾን እያ፣ ቅናትካ ዘይምፍታሕ ስረ ትሓትት እያ። ሎሚ እውን ተዋጽእ ከም ትማል ምንካስ እያ። ለየረለ፣ ለየረለ፣ ለየረ። ኣብ ዝተፈላለየ ከባቢታት ዓባይ ብሪጣንያ፣ ሕቡራት መንግስታት ኣሜሪካ፣ ኢጣልያ፣ ጀርመን፣ ፈረንሳን ናይ ዝተኻየደ ጽምብላት ጸብጻብ እውን በጺሕና ኣሎ። ሃብቶም ፍረዝጊን ዘዳለዎ ትሕዝቶ ፍሮይን ፍጹም ከተቕርቦ እያ። ክዕንብብ ክፈሪ ሰብ ንታሪኹ እዩ ዝነብር ኣብ ምድሪ። ነብስኻ ገኒሕካ ንሓፋሽ ክትበሊ ሰብ እውን ትደልያ ልክዕ ከም ሰብ ገድሊ። ከም መቐጸልታ ናይቲ ኣብ ውሽጢ ሃገርን ወጻእን ክካየድ ዝቐነየ ምዕሩግ ጽምብላት መበል 22 ዓመት ናጽነት፣ ኣብ ዝተፈላለየ ከባቢታት ዓባይ ብሪጣንያ፣ ሕቡራት መንግስታት ኣሜሪካ፣ ኢጣልያ፣ ጀርመንን ፈረንሳን ዝነብሩ ብዓሰርተታት ኣሽሓት ዝቑጸሩ ዜጋታት፣ በዓል ናጽነቶም ብልዑል መዓርግ ይጽምብሉ ከም ዘለዉ ከካብ ቦትኡ ዝበጽሓና ሓበሬታ ኣመልኪቱ። ኣብ ከተማ ለንደን ዓባይ ብሪጣንያ ኣብ ዝተኻየደ ብኣሽሓት ዝቑጸሩ ዜጋታት ዝተሳተፍዎ ድሙቕን ሰፊሕን ስነ ስርዓት፣ ቆልዑን መንእሰያትን ምስ ሃገሮምን ሕብረተሰቦምን ዘለዎም ምትእስሳር ሓያል ከም ዝኾነ ዘርኢ ትሕዝቶ ክቐርብ እንከሎ፣ እቲ ዕለት ብባህላዊ መደብ ማዕሪጉ ምንባሩ ተፈሊጡ። እቲ ጽምብል ኣቐዲሙ ኣብ ከተማታት ሊድስ፣ ማንቸስተር፣ በርሚንግሃም፣ ሼፊልድ፣ ካቨንትሪ፣ ኒውካስልን ኖቲንግሃምን ብድምቀት ከም እተባዕለ ዝጠቐሰ እቲ ሓበሬታ፣ ብምኽንያት እቲ ጽምብል በብኸባቢኡ ስፖርታዊ ውድድራት ኩዕሶ እግርን ጉያን ናይ ዓበይትን ንኣሽቱን ክካየድ እንከሎ፣ ዕዉታት ኮናጩን ካልእ ብልጫታትን ተዓዲሎም። እቲ በብኸባቢኡ ዝተገብረ በዓላት ብባህላዊ ጸወታታትን ጉጅለ ቆልዑ ሕድሪ ብዘቕረበቶ ሙዚቃዊ ድራማታትን ጣዕመ ዜማታትን ደሚቑ ምንባሩ እቲ ዝበጽሓና ሓበሬታ ኣመልኪቱ። ብተመሳሳሊ፣ ኤርትራውያን ተቐማጦ ፊላደልፊያን ፖርትላንድን ሕቡራት መንግስታት ኣሜሪካ ንመበል 22 ዓመት በዓል ናጽነት ሃገሮም ክብርታት ሕብረተሰቦም ናብ ህጻናት ብዘውርስ መገዲ ከም ዝጸንበልዎ ክፍለጥ ተኻኢሉ ኣሎ። ኣብቲ ብድሙቕ ጓይላ ዝተሰነየ ጽምብል፣ ብህጻናትን መንእሰያትን ንብሄራትና ዝውክል ምርኢት ኣልባሳትን ትልሂትን ክቐርብ እንከሎ፣ ተሳተፍቲ ስድራ ስዉኣት ንምንባይን ምጥዋርን ሓላፍነቶም ብዝለዓለ ከም ዝቕጽልዎ ገሊጾም። ዝተፈላለዩ ኣምባሳደራት ኣፍሪቃ፣ ኣብ ኢጣልያን ወጻእተኛታት ኣዕሩኽ ኤርትራውያንን ኣብ ዝተረኽብሉ ስነ ስርዓት፣ ኤርትራውያን ተቐማጦ ከተማ ሮማ ብ26 ጉንበት ብልዑል ሃገራዊ መንፈስ ጽምብል ናጽነት ሃገሮም ከም ዘብዓሉ ካብቲ ቦታ ዝበጽሓና ጸብጻብ ኣረዲኡ። እቲ ስነ ስርዓት ኣብ ኢጣልያ ተወሊዶም ዝዓበዩ ቆልዑን መንእሰያትን ብዘቕረብዎ መዛሙርን ግጥምታትን፣ ከምኡውን ኣብ ዝተፈላለያ ከተማታት ኤውሮጳን ኣሜሪካን ዝመጹ ድምጻውያንን ሙዚቀኛታትን ብዝተሳተፍዎ ናይ ጓይላ መደብ ማዕሪጉ ነይሩ። እቲ መኸተ ድርዕና ስራሕ ክብርና ብዝብል ቴማ ዝተኻየደ ጽምብል፣ ኣብ ተመሳሳሊ ዕለት ኣብ ከተማታት ፓርማ፣ ቦሎኛ፣ ጀኖዋ፣ ቪቸንሳ፣ ናፖሊን ካታንያን እውን ብልዑል መዓርግ ከም እተባዕለ ተፈሊጡ። ማሕበረ ኮም ኤርትራውያን ኣብ ፈረንሳ እውን ብ25 ጉንበት ኣብ ከተማ ፓሪስ ኣብ ዘካየዶ ጽምብል፣ ኣምባሳደር ፋሲል ገብረስላሰ ብዘስምዖ መደረ፣ ንመላእ ህዝቢ ኤርትራን ሓይልታት ምክልኻሉን ዮሃና ድሕሪ ምባል፣ ብኽቡር ዋጋ ዝመጸትን ዝተዋሕሰትን ናጽነት ኤርትራ፣ ኣብ ውሽጥን ወጻእን ዝርከብ ህዝብና ብሓያል ጻዕርን ስራሕን ንምድራዓ ውዳቤታቱ ከሐይል መድረኽ ዝሓቶ ከም ዝኾነ ኣብሪሁ። ኣብቲ ስነ ስርዓት ብርክት ዝበሉ ኤርትራውያንን ፈረንሳውያን ፈተውቲ ኤርትራን ተሳቲፎም ነይሮም። ኤርትራውያን ተቐማጦ ከተማ ማንሃይም ጀርመን ብወገኖም፣ 24 ጉንበት ዕለት ኤርትራዊ ክብርን ሓበንን ብምዃና፣ ሕድርቶም ነዚ ክብሪ እዚ ዘጓነጸፉና ሰማእታት ምትግባር ሓላፍነት ነፍሲ ወከፍ ዜጋ ከም ዝኾነ ብምሕባር ድልውነቶም ኣረጋጊጾም። እቶም ተቐማጦ ብኣጋጣሚ እቲ ጽምብል ኣብ ዘመሓላለፍዎ መልእኽቲ፣ ብኽቡር መስዋእቲ ንዝመጸት ናጽነት ምሕላዋን ሓድነት ህዝቢ ብምውሓስ ተጻብኦታት ምፍሻልን ቀዳምነታቶም ምዃኑ ገሊጾም። ተምሃሮ ቤት ትምህርቲ ቋንቋ ኣደ ዘቕረብዎ መዛሙር፣ ግጥምታትን ሓጸርቲ ድራማታትን ነቲ ጽምብል ፍሉይ ድምቀት ከም ዝሃቦ ካብ ክፍሊ ሓበሬታ ናይቲ ማሕበረኮም ዝበጽሓና ዜና ኣመልኪቱ። እዚ ከምዚ ኢሉ እንከሎ፣ ኤርትራውያን ተቐማጦ ቺካጎ ሕቡራት መንግስታት ኣሜሪካ መበል 22 ዓመት በዓል ናጽነት ኤርትራ ብኽብ ዝበለ ስነ ስርዓትን ውዕዉዕ ሃገራዊ መንፈስን ጸንቢሎም። እቶም ዜጋታት ኣብ ዘካየድዎ ምትእኽኻብን ምዝንጋዕን ስድራ ቤታትን ባህላዊ መደብን ዘጠቓለለ ስነ ስርዓት፣ ብውህደት ህዝብን መንግስትን ብዝሰላሰል ዘሎ መደባት ልምዓት ሓበን ከም ዝስምዖም ብምግላጽ፣ ነቲ መደባት ንምዕዋትን ተጻብኦታት ንምፍሻልን ኩሉ ካብኦም ዝሕተት ከማልኡ ድሉዋት ምህላዎም ኣረጋጊጾም። ኣብ መንገዲ ዓወት ጎቦን እሾኽን እያ። መንግስቲ ኤርትራ በዓል መዚ መጓዓዝያ ምድሪ ንምቋም ዝዓለመ ኣዋጅ ቁጽሪ 174/2013 ኣውጺኡ። ምቋም ኣተኣማማኒ፣ ሰፊሕ፣ ብቑዕ፣ ስሉጥን ውሑስን ስርዓተ መጓዓዝያ ምድሪ ኣብ ማሕበረ ቁጠባዊ ዕቤት ሃገርን ዘለዎ ኣገዳስነት ወሳኒ ብምዃኑ፣ ግቡእ ኣጠቓቕማ ስርዓተ መጓዓዝያ ምድሪ ኣብ ምምስራትን ምቁጽጻርን ብቑዕ ደረጃታትን ቴክኒካዊ ቅጥዕታትን ስለ ዝምርኮስ፣ ከምኡውን ድርብ ተሓታትነት ጨናፍር ቤት ጽሕፈት ዞባታት ኣብ ስሉጥነት ኣድማዒ ትግባረ ግቡኣትን ዕማማትን መጓዓዝያ ምድሪ ደራቲ ተራ ክጻወት ምጽንሑ ንዝተጠቕመ ተመክሮ ኣብ ግምት ከእቱ ኣድላዪ ስለ ዝኾነ እቲ ኣዋጅ ከም ዝወጸ ተገሊጹ። እቲ ኣብ ጋዜጣ ኣዋጃት ኤርትራ ተሓቲሙ ካብ ዝወጸሉ ዕለት ተግባራዊ ዝኸውን ኣዋጅ፣ ዕላማታት፣ ስልጣን፣ ግቡኣት፣ ሓላፍነትን ዕማማትን በዓል መዚ፣ ከምኡውን ምስኡ ዝተኣሳሰር ክልተ ክፋላት ዝሓቖፈ ልዕሊ 23 ዓንቀጻት ዘጠቓለለ እዩ። ሓረስቶትን ኣልማዕቲ ጀራዲን ዞባ ማእከል ዝተሓንጸጹ መደባት ብምትግባር እቶቶም ንምኽዕባትን ውሕስነት መግቢ ንምርግጋጽን ከም ወትሩ ቅሩባት ምህላዎም ምስ ኣመሓዳሪ ዞባ ማእከል ኣቶ ካሕሳይ ገብረሂወት ኣብ ዝገበርዎ ርክብ ገሊጾም። ኣቶ ካሕሳይ ኣብ ዝሃቦ መግለጺ፣ መሬት ኣብ ግዜኡ ክሕረስ፣ ክዝራእ፣ ክጻህን ክእከብን እንከሎ፣ ኣብ ምርግጋጽ ውሕስነት መግቢ ልዑል ኣስተዋጽኦ ከም ዘለዎ ብምሕባር፣ ምሩጽ ኣዝርእቲ ምብዛሕን ምጥቃምን እውን ክጉሰ ዘይብሉ ምዃኑ ብምዝኽኻር፣ ሓረስቶት ኣብ ዓመት ክሳብ ሰለስተ ግዜ ከፍርዩ፣ ንዝበለጸ ምህርቲ ድማ ኮምፖስት ክጥቀሙ ተላብዩ። ተሳተፍቲ ብወገኖም፣ መንግስትን ህዝብን ኤርትራ ንምርግጋጽ ውሕስነት መግቢ ናይ ቀዳምነታቶም ቀዳምነት ሰሪዖም ኣብ ዝዓይሉ ዘለዉ እዋን፣ ኣብ ዞባ ማእከል ዝተኣታቶ ዘሎ መደብ ጥሙር ቴክኖሎጂ ሕርሻ ኣገዳስነቱ ዕዙዝ ምዃኑ ብምጥቃስ፣ እቲ መደብ ብዝበለጸ ውጽኢታዊ ንክኸውን መንግስቲ ንዘዳለዎ ትራክተራትን ምሩጽ ዘርእን ብምምስጋን፣ ክሳብ ምሕፋስ ምህርቲ ካብኣቶም ዝሕተት ክፍጽሙ ምዃኖም ኣረጋጊጾም። ወይዘሮ ፈረጃ እድሪስ፣ ኣቶ ገብረማርያም ኣርኣያን ወይዘሮ ትብለጽ ገብረኢየሱስን፣ ንምዕባይ ምህርቲ ዝካየድ ዘሎ ንጥፈታት ንሓረስታይ ዘተባብዕን ዘርብሕን ስለ ዝኾነ፣ ብግብሪ ክሰርሕሉ ምዃኖም ገሊጾም። ነበርቲ ከተማ ዓሰብ ኣብ ከተማኦም ከጋጥም ዝጸንሐ ሕጽረት ማይ ንምፍታሕ ብወፈራዊ ማእቶት መስርሕ ጽገና ሻምብቆታት የካይዱ ኣለዉ። ጸብጻቡ ካብ ወኪል ኤሪና ዞባ ደቡባዊ ቀይሕ ባሕሪ ኣሕመድ ዳኒ መሓመድ ንከታተል። ነበርትን ኣባላት ህዝባዊ ሰራዊትን ኣብ ዝካየድ ዘሎ መስርሕ ጽገና ሻምብቆታት ማይ ከተማ ዓሰብ ማእቶታዊ ንጥፈታት የካይዱ ኣለዉ። ካብ ነበርቲ ኣቶ ጣሃ ልዕጉድን ወይዘሮ ኣልማዝ ጸሃየን ንኤሪና ኣብ ዝሃብዎ ሓበሬታ፣ ዘካይድዎ ዘለዉ ወፈራ ሻምብቆታት ማይ ከተማኦም ብምጽጋን ነቲ ብሰንኩ ከጋጥም ዝጸንሐ ጸገም ማይ ንምፍታሕ ምዃኑ ብምጥቃስ፣ ቅድሚ ሕጂ ካብ ዘካየድዎ ስራሕ እኹል ተመክሮ ስለ ዝቐሰሙ፣ እቲ መደብ ክሳብ ዝዛዘም ኣበርቲዖም ክሰርሑ ምዃኖም ኣረዲኦም። ኣቶ ዑስማን ዓብዱራሕማንን ኣቶ ደሱ ክብረኣብን ብወገኖም፣ ባህሊ ዓያይነትን ተሓጋጊዝካ ጸገማትካ ምፍታሕን ህዝብን ሰራዊትን ኤርትራ ካብ ዝልለየሉ ክብርታት ከም ዝኾነ ብምግላጽ፣ ናብ መንእሰይ ወለዶ ምስግጋሩ ሓላፍነት ወለዲ ከም ዝኾነ ኣገንዚቦም። ከምቲ ሓርነታዊ ቃልሲ ብሱታፈ ህዝብን ህዝባዊ ሰራዊትን ዝተዓወተ፣ ጥሙር ሃገራዊ ገስጋሳዊ መደባትና ድማ ብሱታፈ ህዝብን ህዝባዊ ሰራዊትን ክዕወት ምዃኑ ዘየጠራጥር እዩ። ካብ ዓሰብ ኣሕመድ ዳኒ መሓመድ።